ኣብ ዙር ፈረንሳ 2025 ቢንያም ግርማይ ካልኣይ ኣትዩ። ሎሚ ኣብ ዝጀመረ ቀዳማይ መድረክ ዙር ፈረንሳ 2025 ጃስፐር ፊሊፕሰን ቀዳማይ ብምውፃእ ቢጫ ማልያ ሒዙ፣ ቢንያም ግርማይ ከዓ ካልኣይ ብምውፃእ ነታ ኣሚ ዝወነና ቀጠላ ማልያ ንምዕቃብ ኣብ ጽቡቕ ቁመና ከም ዘሎ ኣመስኪሩ። ቢንያም ግርማይ ንመንእሰይ ኣብ ትውሓ ማልያ ብ3 ሰዓትን 53 ደቂቕን 5 ካልኢትን ቀዳማይ ብምዃን ወናኒ ጻዕዳ ማልያ ኮይኑሉ። ኤርትራ ብዳንኤል ተክለ ሃይማኖትን ቢንያም ግርማይን ካብተን ኣብ ዙር ፈረንሳ ዘለዋ ኣርባዕተ ማልያታት ንሰለስተ ጥዒማትን ኣላ። ኣብ 2015 ማልያ ኣንበሳ ኣቐባት ብዳንኤል ተክለ ሃይማኖት፣ ቀጠልያ ማልያ ሰለስተ ናይ መድረክ ዓወትን ብቢንያም ግርማይ፣ ሎሚ ከዓ ጻዕዳ ማልያ ቢንያም ግርማይ። ኣብ መበል 87.5 ኪሎ ሜትር ኣብ ዝነበረት ናይ መንጎ ቅጽበታዊ ውድድር ኣባል ሊድል ትሬክ ጆናታን ሚላን ቀዳማይ ምውፃእ 20 ነጥቢ ረኺቡ። ኣባል ጋንታ ኮፊድስ በርኣን ካልኣይ ብምውፃእ 17 ነጥቢ። ኣብ ዝሓለፈ ዓመት ዕዉት ቀጠልያ ማልያ ዝነበረ ቢንያም ግርማይ ከዓ ሳልሳይ ብምውፃእ 15 ነጥቢ ረኺቡ። ኣብ ቀንዲ መተሓለክቲ ቢንያም ዝነበረን ሎሚ ቀዳማይ ዝወፅአን ጃስፐር ፊሊፕሰን ከዓ ራብዓይ ብምውፃእ 13 ነጥቢ ኣዋህሊሉ። ቱር ዲ ፍራንስ ብሰሓብነቱን ብሰዓብቱን ኣብ ቅድሚ ዝስራዕ ኮይኑ 21 መድረኻት ዘለዎ ግራንድ ቱር እዩ። ሎሚ 5 ሓምለ ጀሚሩ ከዓ 27 ሓምለ ክዛዘም እዩ። ኣብዚ 21 መዓልታት ተቐዳደምቲ ብድምር 3338.8 ኪሎ ሜትር ክዝውሩ እዮም። ኤርትራን ኣፍሪቃን ብቢንያም ግርማይ ጥራሕን ክውከላ። ዘይከም ዝሓለፈ መክፈቲ ቱር ዲ ፍራንስ ናይ ሎሚ ዓመት ቀዳመይቲ መድረክ ጸወታ ከተማ ሊለ ኣብ ጎልጎል ጀሚራ ኣብ ጎልጎል እያ ተወዲኣ። ከምቲ ዝተገመቱ ከዓ ብቕጽበታዊ ውድድር እያ ተዛዚማ። እቲ ሎሚ ቀዳማይ ዝወፀ ጃስፐር ፊሊፕሰን ጽባሕ ቢጫ ማልያ ተኸዲኑ ናብ ውድድር ክኣትዩ። ጸወታ ካብ መጀመርታ ብናሕሪ ጀሚሩ ዝተፈላለየ ናይ ምምላቕ ፈተነታት እውን ይካየድ ነይሩ። እታ ኣድማዒት ክትኸውን ዝኸኣለት ግን ጸወታ ክዛዘም 16 ኪሎ ሜትር ምስ ተረፎ 35 ተቐዳደምቲ ሒዛ ዝሃደመት ጉጅለ እያ። በዛ ናይ ሎሚ ቀዳማይ መድረክ ጃስፐር ፊሊፕሰን ብ63 ነጥቢ፣ ቢንያም ግርማይ ብ45 ነጥቢ ኣዋህሊሎም ኣብ ቀጠልያ ማልያን ኣብ ቢጫ ማልያን ቀዳማይ ካልኣይን ኮይኖም ኣለዉ። ንቢንያም ግርማይ ኣብ ዝመጽእ ውድድራቱ ዓወት ንምነየሉ። ሎሚ ከዓ ኣዝዩ ብሉጽ ውፅኢት ስለ ዘመዝገበ እንቋዕ ሓጎሰካ ክንብሎ ንፈቱ።